ንሕና ደቂ ሰባት ዕለታዊ ንጥፈታትና ዕዉታት ናይ ምዃን ሓባራዊ ባህጊ ኣሎና። እንተኾነ፣ ንፉዕ ሰራሕተኛ፣ ንፉዕ ሓኪም፣ ንፉዕ መራሒ፣ ንፉዕ ኣቦ፣ ንፍዕቲ ኣደ፣ ንፉዕ ተምሃራይ፣ ንፉዕ ሓረስታይ፣ ብሕጽር ዝበለ፣ ኣብ ኩሉ እቲ ዝሓሰብናዮ ናይ ስራሕ ጽፍሒ ዕዉታት ምዃን ብተፈጥሮ ዝዕደለና ውህብቶ ክኸውን ኣይክእልን። ኩሉ ነገር እኹል ግዜ ሂብካ ልምምድ እዩ ዝሓትት። ማለት፣ ንኽትሰርሕ፣ ንኽትበልዕ፣ ፍልጠት ንኸተጥሪ፣ ሞያ ንኽህልወካ፣ ዋላ እውን ንኽትመኻኸር ግዜ እዩ ዘድልየካ። ስለዚ፣ ኣብ ዕለታዊ ንጥፈታትና ንዘለና ሕልምታትን ናይ ህይወት መደባትን ብዝጸፈፈን ውዱብን ኣገባብ ብምዕያይ፣ ኣብ መፈጸምትኡ ከነብጽሖ ግዜ ይሓተና ማለት እዩ። መበል 40 ዓመት ኣቑጺሩ ዘሎ ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ናይዚ ክንገልጾ ዝጸናሕና ኣብነት ክኸውን ይኽእል እዩ። ዘለናዮ ቅንያት ከም ዝሕብሮ፣ ኣብ ዝተፈላለዩ ኣጋጣሚታት ብዛዕባ ጽምብል ምምስራት ሃገራዊ ማሕበር ደቂ ኣንስትዮ ኤርትራን በጺሕዎ ዘሎ ደረጃ ምዕባለን ዝግምገመሉን ቅንያት እዩ። በዚ ኣጋጣሚ ድማ፣ ኣብ ውሽጥን ወጻእን ዝርከባ ኤርትራውያን ደቂ ኣንስትዮ ነዚ ዕለት ንምድማቕን ምስንዳእን ይርከባ ኣለዋ። ንሕና እውን በዚ ኣጋጣሚ ንኹለን ደቂ ኣንስትዮ ኤርትራ የውሃና እንዳበልና፣ ንውዕሎ ጓል ኣንስተይቲ ኣብ ኩሉ ጽፍሕታት ናይ ህይወት ብኸምዚ ዝስዕብ ብምልኣት ክንገልጾ እኳ እንተዘይከኣልና፣ ትንክፍ ከነብሎ ኢና። ኤርትራዊት ጓል ኣንስተይቲ ፍልይቲ እያ ዝብል ርድኢት ኣብ ኩሉ ሕብረተሰብ ሃገርና ጥራይ ዘይኮነ፣ ኣብ መላእ ዓለም ዝምስከረሉ እዩ። ተበጃዊት፣ በላሕን መስተውዓሊትን እያ። ጸዋር፣ ለጋስን ፈቃርን ኣደ ኤርትራዊት ጓል ኣንስተይቲ። ረዛን፣ ቦቕቧቕን ረዳኢትን ኤርትራዊት እንተበልና፣ ካብ ሓቂ ዝረሓቕ ኣይኮነን። ምኽንያቱ፣ ህያው ታሪኽ ባዕሉ ምስክር ስለ ዝኾነ። በጃ ኩልና ትሓልፍ፣ ፍቕርን ጽንዓትን ትምህር፣ ለውሃትን ልግስን ዝመለለይኣ ኣደ ኣብዚ ሃገር እያ ተፈጢራ ክንብል ውሽጥና ዝስምዖ ክንገልጽ ምኽኣልና። የግዳስ፣ ሓቀኛ ባህርን ትዕድልትን ጓል ኣንስተይቲ ሃገርና ከምዚ ኢልና ክንዛዝሞ ስለ ዘይከኣል፣ መድረኽ ጉዕዞን ዕላማን ኤርትራዊት ባዕሉ ርእሱ ግሉጽ ስለ ዝኾነ። ብፍጥረታ ጓል ኣንስተይቲ ድኽምቲ እያ። ጽግዕተኛ ናይ ወዲ ተባዕታይ ኮይና ጥራይ እያ ክትነብር ትኽእል፣ ወይ ከተነባብራ እምበር፣ ነብሳ ክኢላ ክትነብር ዘለዋ ዓቕሚ ድሩት እዩ ዝብል ርድኢት ኣብ ናይ ቀደምን ዘይነቕሐን ሕብረተሰብ ዝነበረ ኣተሓሳስባ እዩ። ሎሚ ግና ትርጉም ምፍጣር ጓል ኣንስተይቲ ርዱእ ኮይኑስ፣ ካብ ብጻያ ዘይትድሕርን ማዕረ እቲ ወዲ ተባዕታይ እናሰጎመት ትጓዓዝን በዓልቲ ራእይ እያ። ማዕርነት ጓል ኣንስተይቲ ኣብ ዓለም ዘመስከራ ኣብነታውያን ደቂ ኣንስትዮ ነዚ እየን ኣረጋጊጸን። ማዕረ ምዃን ማለት ብኹሉ ነገር ዘይበላለጽን ዝመላላእን ማለት እዩ። ናይ ተፈጥሮ ትዕድልቲ ዝልውጦ ነገር የለን። ንትዕድልትኻ ኣለሊኻ ግን ኣብ ጉዕዞ ህይወት እናተደጋገፍካ ምንባር ባህርያዊ እዩ። ዝኾነ ሰብ ብህይወት ክሳብ ዘሎ፣ ህይወት ካብ ትህቦም ነገራት እቲ ዝበለጸ ክጭብጥ እዩ ዝደሊ። ኣብ ጉዕዞ ህይወቱ ውድቀት ከጋጥሞ፣ ኣብ ትሑት ደረጃ ህይወት ክነብርን ኣብ ካልኣይ ደረጃ ናይ ህይወት ክስራዕን ዝምነ ሰብ የለን። ዓወትን ብሉጽ ናይ ምንባር ጉዕዞን ናይ ኩልና ድሌትን ባህግን እንተ ደኣ ኮይኑ፣ እቲ እንኮ ጥበብ ብሜላ ንዘለና ጸጋታት ተረዲእና ንምንባርን ዕዉታት ንምዃንን ዘድሊ መስዋእቲ ምስ እንኸፍል እዩ። የማናይ ኢድ ጓል ኣንስተይቲ ወዲ ተባዕታይ እዩ ክንብል ንኽእል ኢና። ብዘይታ ጸጋመይቲ ኢድ ከኣ ዝኾነ ክገብር ከም ዘይክእል ክንፈልጥ ይግባእ። ስለዚ እናተመላላእኻ ምንባር ማለት ህይወት ትደልዮ ነገራት ምምላእ እዩ እቲ ምስጢር። በይንኻ እትገብሮ ነገር ንበይንኻ ጥራይ እዩ ዝጠቅም። ሓቢርካ ትሰርሖን ትምድቦን ግን ዕቤትን ምዕባለን ኣለዎ። ትርጉም ምህላው ጓል ኣንስተይቲ ኣብ ምድሪ ዓለም እውን ምሉእነት ንምህላው እዩ ዝመስል። ሓንቲ ሓሳብ ናይ ኣብነታዊትን ዕውትን ዝኾነት ሪታ ብራውን ቃል ኣዘኻኺሩኒ። መሃዝነት ካብ እምነት እዩ ዝብገስ። ንባህሪ እመን፣ ካብ ትሰርሖ ንላዕሊ ኣይትእመን ትብል ሓሳብ ክልተ መልእኽቲ እያ ሓዚላ ዘላ። ትምኒት ናይ ኩሉ ድሌታትናን ባህግታትናን መበገሲ እዩ። ብትምኒት ጥራይ ክንነብር ግን ኣይንኽእልን ኢና። ዝበለጸ ናይ ህይወት ምዕራፍ ንምብጻሕ፣ ዝያዳን ዝሓሸን ንምርካብ፣ እቲ ዝዓበየ ምስጢር ጥዑይን መሃዝን ኣተሓሳስባ ምህናጽ እዩ። ጉዕዞ 40 ዓመት ሃማደአ ነዚ ምስጢር ንምብጻሕ እዩ ዝቃለስ ዘሎ። ኤርትራዊት ጓል ኣንስተይቲ ኣበየናይ ደረጃ እያ ነይራ? ሕጂኸ ኣበይ እያ በጺሓ ዘላ? ናበይከ ትጓዓዝ ኣላ? ዕላማታትን ውዳበን ናይ ሃማደአ በጺሕናዮ ዘለና መድረኽ እዩ ዝግምግሞ። ራእይ ሃማደአ ነዝን ካብዚ ንላዕልን ንቕሓትን መንፍዓትን ምዕባለን ናይ ጓል ኣንስተይቲ ኤርትራ ክብርኽ እዩ ዝቃለስ። እዚ ማሕበር ማዕረ ማዕረ ድኽመታትን ውድቀትን ጓል ኣንስተይቲ እናሰጎመ፣ ሞራል፣ ፍልጠትን ባይታን እናፈጠረ ዝከኣሎ ኣበርክቶ እዩ ዝገብር ዘሎ። ጓል ኣንስተይቲ ኣብ ገዛ ጥራይ እያ ንፍዕቲ ክትከውን ዘለዋ ዝብል ርድኢት ሕብረተሰብና ተስተኻኺሉ፣ ካብ ገዛ ወጺኣ ትምህርቲ ንጓል ብዙሕ ኣገዳሲ ኣይኮነን፣ ኣብ ሓዳርን ውላድን ጥራይ ትንፋዕ ዝብል ርድኢት ገለ ሕብረተሰብ እውን ተዓርዩ። ከምቲ ወዲ ወጺኣ ተማሂራን ኩሉ መሰናኽላት ሰጊራን ንነብሳን ንሕብረተሰባን እትመርሕ ጓል እያ ተሃኒጻ ዘላ። ጾር ጓል ኣንስተይቲ ብዙሕ እዩ። ማዕረ እቲ ናይ ህይወት ብድሆታት ብዙሕ ብልጫታት ከም ዘለዋ ብተግባር እያ ተርእዮ ዘላ። ጸጋ ጓል ኣንስተይቲ ኣዝዩ ብዙሕ እዩ። ንህይወት ብኹሉ ገጻታ እናስተማቐረት ዕውትቲ ክትከውን እያ ትጽዕር ዘላ። እታ ዕውትቲ ጓል ኣንስተይቲ ንህይወታ ኣብ ጉዕዞ ከም ትምህራ እያ ትኣምን። ዓወት ዝበሃል ውድቀት ዘይብሉ ስራሕ ዘይኮነስ፣ ኣብ መስርሕ ብዝገጥሙ ዕንቅፋታት ከይሰንበደት ብዘይምሕላል ብምጽዓር ኣብ ሸቶኣ ከም ትበጽሕ እያ ትኣምን። ጽምብል ምምስራት ማሕበር ደቂ ኣንስትዮ ኤርትራ፣ ቃላትና ዘይኮኑስ ተግባራትና እዮም እቶም ብግልጺ ብዛዕባና ክዛረቡን ከረድኡን ዝኽእሉ ዝብል መልእኽቲ እዩ ዘመሓላልፍ ዘሎ። ብርግጽ ኣብ ኩሉ ጽላታትን ልምዓትን ሃገርና ፍርቂ ሓይሊ ናይ ኤርትራውያን ደቂ ኣንስትዮ እዩ ዝምርኮስ። ኣብ ኩሉ ዝኸድካዮ ቦታ ምዕባለ ወይ ድማ ስራሕ ሓላፍነታዊትን ተባዕን ጓል ኣንስተይቲ እያ ትገጥመካ። እዚ ድማ ውጽኢት እዚ ማሕበር እዩ ክንብል ንኽእል። ብዘይካዚ ተሳታፍነት ኤርትራዊት ጓል ኣንስተይቲ ኣብ ኩሉ መዳያት ዕዙዝ እኳ እንተኾነ፣ ብፍላይ ኣብ ትምህርቲ ተሳታፍነታን ክሳብ 45 ሚእታዊት ልዕሊኡን ምብጽሑ፣ መርኣያ ናይቲ ዝተጨበጠ ዓወታት እዩ። ሃማደአ ኣብ ዝሓለፉ 40 ዓመታት ኣብ ምምጻእ ናጽነትን ምውሓስ ልኡላውነትን ከምኡ እውን ኣብ ምርግጋጽ ምዕሩይ ዕድላት ዝተጻወቶ ተራ ብኣብነት ክጥቀስ ይከኣል። ነዚ ተኣትዩ ዘሎ ሓድሽ መዋእል ዝበቅዕ ኣወዳድባን ንጥፈታትን ክህልዎ ድማ ብመደብ ተታሒዙ ከም ዘሎ ክንግንዘብ ንኽእል።